ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። ቢቢሲ ትግርኛ ዜናን እዋናዊ ሓበሬታን ሒዙ ሕጂ ይጅምር ኣሎ። ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። ሰላም ጥዕና ይሃበለይ ዝኸበርኩም ሰማዕትና፣ ናይዚ ሰሙን ናይ መወዳእታ ምድላዋትና ዝስዕብ ትሕዝቶ ቀሪቡ ኣሎ። መንግስቲ ኤርትራ ሰራዊቱ ካብ ኢትዮጵያ ክስሕብ ተሰማሚዑ። ብሸነኽ ኤርትራ ከም ጽብቕቲ መዋጽኦ እያ። እንድሕር ናይ ወያነ ዕጡቓት ነቲ ኣብ ኣስመራ ዘሎ ስርዓት የስግእ እንድሕር ኮይኑ ግን ዝስሕብ ኣይመስለንን። ሕቡራት ሃገራት ኣብ ትግራይ ዝነበራ ክልተ መዓስከር ስደተኛታት ሙሉእ ብሙሉእ ዓንየን ከም ዝረኸበን ሓቢሩ። ን80 ግዜ ደም ዝለገሰት ኢትዮጵያዊት ነርስ። ደም እንተዘይልግስ ዝበልኩሉ መዓልቲ ክህሉ ኣይክእልን። ደም ምልጋስ ናይ ሓደ ሰብ ህይወት ምሕጋዝ ማለት እዩ። ከምኡ እውን ኣብ መትረብ ስዊዝ ንራብዓይ መዓልታ ተሸኺላ መገዲ ዓጊታ ዘላ ዓባይ መርከብ ዝድህስስ ትሕዝቶ ምስ ሓጸርቲ ዜናታት ኣለና። ሃይሉ ሳህለ እየ፣ ምክትታልኩም ብኽብሪ ዕድም። ኣብ ኣስመራ ናይ ክልተ መዓልቲ ምብጻሕ ዘካየደ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዝገበርዎ ዘተ፣ መንግስቲ ኤርትራ ዶብ ኢትዮጵያ ሰጊሩ ዘሎ ሰራዊቱ ክስሕብ ከም ዝተሰማምዐ ገሊጹ። እቲ ቀዳማይ ሚኒስተር ብትዊተር ኣብ ዝዘርግሖ መግለጺ፣ ካብ ሕጂ ጀሚሩ ነቲ ናይ ዶብ ከባብታት ናይ ምሕላው ስራሕ ሰራዊት ኢትዮጵያ ክርከቦ ምዃኑ ሓቢሩ። ካሕሳይ ተወልደብርሃን ተወሳኺ ኣለዎ። ብቀዳማይ ሚኒስተር ኣብይ ኣሕመድ ዝተመርሐ ንሚኒስተር ምክልኻል ዶክተር ቀንያ ያዴታን ሚኒስተር ምህዞን ቴክኖሎጂን ዶክተር ኣብርሃም በላይን ዝሓዘ ልኡኽ ኢትዮጵያ ናይ ስራሕ ምብጻሕ ንምፍጻም ትማሊ ድሕሪ ቀትሪ እዩ ኣስመራ ኣትዩ። ድሕሪ ምስ ፕሬዚደንት ኢሳያስ ኣፈወርቂ ዝገበሮ ዘተ፣ ሰራዊት ኤርትራ ካብ ኢትዮጵያ ክስሕብ ኣብ ስምምዕ ከም ዝተበጽሐ ድማ ቀዳማይ ሚኒስተር ኣብይ ብማሕበራዊ መራኸቢታት ሓቢሩ። ሚኒስትሪ ዜና ኤርትራ ንርክብ ክልቲኦም መራሕቲ ኣመልኪቱ ድሒሩ ኣብ መርበብ ሻባይት ኣብ ዘውጽኦ መግለጺ፣ እቲ ርክብ ኣብ ክልተኣዊ ሽርክነትን ኣብቲ ዞባ ሓባራዊ ስትራቴጂያዊ ልምዓታዊ መደባት ኣብ ምምዕባልን ዘተኮረ ከም ዝነበረ ገሊጹ። ብዛዕባ ህላወን ምንስሓብ ሰራዊት ኤርትራ ካብ ኢትዮጵያ ግን ኣይጠቐሰን። ተንታኒ ፖለቲካ ምብራቕ ኣፍሪቃን ማእኸላይ ምብራቕን ኣብዱራሕማን ሰይድ ቡሓሽም ነቲ ምዕባለታት ብኸምዚ ይገልጾ። ሓደ እንታይ እዩ ዘርእየካ? ብዲፕሎማስያዊ ኣዘራርባ ክረአ ከሎ ናይ ብሓቂ ውሕሉል ዝኾነ ኣዘራርባ ተዛሪቡ መውጽኦ ንክኾኖ ማለት እዩ። ካብቲ ጸቕጥታት ክመጾ ዝጸንሐ ብዲፕሎማሲ፣ ብናይ ዓለም፣ ብናይ ሕብረት ኣውሮፓ፣ ብኣሜሪካን ካልእን ክመጽእ ዝጸንሐ እንታይ ዓይነት መልሲ እዩ ዝህቦም ዘሎ? ንሕናሲ ካልእ ናይ ወጻኢ ሰራዊት ዝኣተወ የለን ኣብ ዓድና። ሃጓፍ ስለ ዝተፈጥረ ግን ኣብቲ ዶባት ንዑ ንምዕጻው ተባሂሉ እዩ ናይ ኤርትራ ወታደራት ህላወ ዝተራእየ ገለ እዩ ዝብል ዘሎ ማለት እዩ። ብፖለቲካዊ ኣረኣእያ ግን እቲ ግስርጥ ዝበለ ኣተሓሕዛ ናይዚ ርክባት ናይ ክልቲኡ ሃገራት ወይ ናይ ክልቲኡ መራሕቲ ንዑ እዩ ዘንጸባርቕ ክበሃል ይከኣል እዩ። ንምንታይ እንተበልካ ንኣብነት እዚ ሕጂ ትማሊ ኣብ ፓርላማ ዝበሎ ይኹን ኣብ ኣስመራ ዝበሎ ሲ ኣቐዲሙ እውን ክብሎ ይኽእል ነይሩ። ንኣብነት ንሕና ጉዳይ ናይ ህወሓት ንበሎ ሕቶ ናይ ጸጥታ ኣስጋእነቱ ኣብ ክልቲኡ ሃገራት ስለ ዝኾነ ምትሕብባር ናይ ክልቲኡ ሃገራት ጠሊብና ወይ ከዓ ደሊና ሲ ተሓባቢርና ኢና ከምዚ ጌርና ተዝብል እውን እኮ ከም ሕማቕ ኣይምተራእየን ነይሩ ብዓይኒ ናይ ዓለም ማለት እዩ። ምኽንያቱ ኣብ ዓለም ንኣብነት ኣብ ምዕራብ ኣፍሪካ እንድሕር ወሲድካ ናይጀር፣ ቻድ፣ ናይጄርያ፣ ካሜሮን ሲ ብሓንሳብ ኮይነን እየን ነቲ ካብ ሕጊ ወፃኢ ኮይኑ ብናትና ኣረኣእያ ማለት እዩ ዝንቀሳቐስ ሓይሊ፣ ዕጡቕ ሓይሊ ናይ ቦኮ ሓራምን ካልእን ብሓንሳብ ኮይነን እየን ዘጥቅዖ። ሕጂ ሲ ንቡር እዩ ማለት እዩ። ኣብ ዝኾነ ሃገራት ሲ እንድሕር ስምምዕ ተበፂሖም መንጎአን ነቲ ካብ ሕጊ ወፃኢ ኮይኑ ሓይሊ ነቲ ፀጥታ ናይቲ ከባቢ ብሕማቕ ይፀልዎ እዩ ዝብላ ሲ ተሓባቢረን ንክወቅዖ ብፖለቲካዊ ኣገላልፃ ሲ ከም ሓደ ዘይንቡር ኮይኑ ኣይምተራእየን ነይሩ ማለት እዩ። ቀዳማይ ሚኒስተር ኣብይ ኣሕመድ ብሰሉስ ንኣባላት ወከልቲ ህዝቢ ሃገሩ ኣብ ዝሃቦ መብርሂ፣ ሓይልታት ምክልኻል ኤርትራ ካብ ሰራዊት ህወሓት መጥቃዕቲ ከይመጽኦም ብምስጋእ ናብ ዶብ ኢትዮጵያ ከም ዝኣተዉ ገሊጹ ነይሩ። መንግስቲ ኤርትራ ዛጊት ሰራዊቱ ዶብ ሰጊሩ ኣብ ኢትዮጵያ ኣትዩ ብዛዕባ ምህላው ንዝገልጽ ጸብጻብ ክነጽጎ እኳ እንተጸንሐ፣ ሎሚ ኣምባሳደር ኤርትራ ኣብ ጃፓን እስቲፋኖስ ኣፈወርቂ ብትዊተር ኣብ ዝዘርግሖ ሓበሬታ፣ ሓይልታት ምክልኻል ኤርትራ ድሕሪ መጥቃዕቲ ሓይልታት ትግራይ ኣብ ውሽጢ ኢትዮጵያ ተቖጻጺሮ ዝጸንሐ ስፍራታት ካብ ሎሚ ጀሚሩ ከረክብ እዩ ክብል ጽሒፉ። ኣብዱራሕማን ሰይድ ቡሓሽም ምውጻእ ሰራዊት ኤርትራ ክልተ ተኽእሎታት ከም ዘለዎ እዩ ዝገልጽ። ብሸነኽ ኤርትራ ከም ጽብቕቲ መዋጽኦ እያ ኣይነበርናን። እታ ዝነበርናያ ኸዓ እታ ናይ ዶብ ጥራሕ ስለ ዝኾነት፣ ሕጂ እውን ንሳ ኢትዮጵያውያን እንድሕር መጺኦም ኣብኣ እታ ዶብ ሓልዮማ ጸገም የብልናን፣ ንሕና ኣብቲ ዝነበርናዮ ቦታ ክንምለስ ንኽእል ኢና ማለት እዩ። ሕጂ ንኸምኣ ከም ጽብቕቲ መውጽኢ ገይሩሎም ኣሎ ማለት። እቲ ካልኣይ ሸነኽ ግን እንድሕር ህወሓት ወይ ከዓ ናይ ወያነ ዕጡቓት ንኤርትራ የስግኡ እንድሕር ኮይኖም ወይ ከዓ ነቲ ኣብ ኣስመራ ዘሎ ስርዓት የስግእ እንድሕር ኮይኑ ግን ዝስሕብ ኣይመስለንን። ምኽንያቱ ምስሓብ ማለት እቲ ስግኣት ናባኻ ምቕራብ ማለት እዩ። ስለዚ ናይ ግድን እዩ ምስቲ ሰራዊት ናይ ኢትዮጵያ ተሓባቢሩ ድዩ ወላ ገለሲ ነቲ ዘሎ ስግኣታት ብወያነ ክመጽእ ዝኽእል ወይ ከዓ በቶም ዕጡቓት ናይ ተጋሩ ድሕሪ ኣንጻርቲ ውግእ ኣሚን ተላዒሎም ዘለዉ ናይ ኣንጻር ናይቲ ፈደራል መንግስቲ ናቶም ስግኣታት ናብኡ እውን ከይበጽሕ ክቆራቆሶም እዩ ማለት እዩ። ቀዳማይ ሚኒስተር ኣብይ ኣሕመድ ድሕሪ ኲናት ትግራይ ምውልዑ ንፈለማ እዋን ናብ ኣስመራ ዝገበሮ ናይ ክልተ መዓልቲ ወግዓዊ ዑደት ፈጺሙ ሎሚ ናብ ኣዲስ ኣበባ ተመሊሱ ኣሎ። ዝቕጽል ርክብ ክልቲኦም መራሕቲ ኣብ ኣዲስ ኣበባ ከም ዝኸውን እቲ ብሚኒስትሪ ዜና ኤርትራ ዝተዘርግሐ ሓበሬታ ሓቢሩ ኣሎ። ኣስታት 20,000 ኤርትራውያን ዝነበርወን መዓስከራት ስደተኛታት ሽመልባን ሕጻጽን ሙሉእ ብሙሉእ ዓንየን ከም ዝረኸበን ትካል ስደተኛታት ሕቡራት ሃገራት ኣፍሊጡ። እቲ ትካል ሎሚ 26 መጋቢት 2021 ኣብ ዘውጽኦ መብርሂ፣ ምስ ትካል ሰብኣዊ ጉዳያት ሕቡራት ሃገራት ብምዃን ኣብተን መዓስከራት ክበጽሑ ከም ዝኸኣሉ ብምግላጽ፣ ክልቲኤን መዓስከራት ፍጹም ዓንየን ኣብኡ ዝነበረ ኩሉ ሰብኣዊ ትካላት ተዘሚቱን ዓንዩን ከም ዝጸንሖም ሓቢሩ። ሕቡራት ሃገራት ዝርከቦም ናይ ረድኤት ትካላት ብዛዕባ ሃለዋት ናይቶም ኣብተን ክልተ መዓስከራት ዝነበሩ ስደተኛታት ሻቕሎቶም ክገልጹ ምጽንሖም ይፍለጥ። UNHCR ብዛዕባ ድሕነት ናይ ኩሎም እቶም ኣብተን መዓስከራት ዝቕመጡ ዝነበሩን ካብአን ሃዲሞም ዝወጹን ኣዝዩ ተሻቒሉ ኣሎ ክብል ኣፈኛ ናይቲ ትካል ቦሪስ ቾቪርኮቭ ሎሚ ኣብ ጀኔቫ ኣብ ዝሃቦ ጋዜጣዊ መግለጺ ተዛሪቡ። ኣብ ከባቢ ሸራሮ ፋሕ ዝበሉ ስደተኛታት ኣለዉ ከም ዝበሃልን ብህጹጽ ድሕነትን ደገፍን ከም ዘድልዮምን እቲ ኣፈኛ ጠቒሱ። ላዕለወይቲ በዓልቲ ሞያ ደጋዊ ርክባት UNHCR ኢትዮጵያ ጁሊታ ስቲቨንሰን ሎሚ ኣብ ማስያ ምስ ፎከስ ኦን ኣፍሪቃ ኣብ ዝገበረቶ ጻንሒት ድማ፣ እቶም መዓስከራት መን ከም ዘዕነዎም ንምፍላጥ ከቢድ ምዃኑን በቶም ተዋጋእቲ ሓይልታት፣ ሚልሻታት ወይ ካሊእ ነቲ ኩነታት ዝብለጽ ሓይሊ ክኸውን ከም ዝኽእል ብምግላጽ፣ ንገሊኦም ካብቲ መዓስከር ዝሃደሙ ስደተኛታት ሓገዝ ይግበረሎም ከም ዘሎ ተዛሪባ። We do have two camps ኣብ ትግራይ ብሸነኽ ደቡብ ካልኦት ኣገልግሎትን ሓገዝን ዝህቡ ክልተ መዓስከራት ስደተኛታት ኣለዉና። ምስ መንግስታዊ መላፍንትና ኣራ ብሓባር ክንሰርሕ ጸኒሕና ኢና። ካብቶም መዓስከራት ናብ ሽረ ዝመጽኡ ልዕሊ 7,000 ስደተኛታት ድማ ናብቶም መዓስከራት ኣሰጋጊርናዮም ኢና። በዚ ድማ ድሕሪ ኣዋርሕ መግብን ካልኦት ንናብራ ዘድልዩ መሰረታዊ ሓገዛትን ክረኽቡ ክኢሎም እዮም። ሕዚ ድማ ካብ 7 ክሳብ 10,000 ዝኾኑ ሰባት ኣብ ዘይተፈልጠ ከባቢ ተሓቢኦም ክህልዉ ከም ዝኽእሉ ተረዲእና ኣለና። ስለዚ እዞም ስደተኛታት ዘለውሉ ረኺብና ናብ ውሑስ ቦታ ምምጻእን ኣድላዪ ሓገዝ ምግባርን ቀዳምነት ሂብና ንሰርሕ ኣለና። Services that they desperately need. ትከታተልዎ ዘለኹም ፈነወ BBC ትግርኛ እዩ። ሕዚ ድማ ሓጸርቲ ዜናታት እዚ ዕለት ከስምዐኩም። ኣብ ኤርትራ 16 ተወሰኽቲ ሰባት ኮሮና ቫይረስ ከም ዝተረኽቦም ሚኒስትሪ ጥዕና ሓቢሩ። እቶም ሎሚ ምርመራ ዝተገበረሎም ዜጋታት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ኣብ ዝርከቡ መወሸቢ ማእኸላት ዝተረኸቡ እዮም። ካልኦት ሸሞንተ ሰባት ሓውዮም ካብ ሆስፒታላት ተፋንዮም ኣለዉ። ኣብ ሞዛምቢክ ኣብ ሰሜናዊ ምብራቕ እታ ሃገር ንእትርከብ ስትራቴጂካዊት ከተማ ፓልማ ንምቁጽጻር ሓያል ውግእ ይካየድ ኣሎ። ኣብ መንጎ ሓይልታት መንግስትን እስላማውያን ዕጡቓትን ዝካየድ ዘሎ ውግእ ንሳልሳይ መዓልቱ ይቕጽል ምህላዉ ጸብጻባት ሓቢሮም። ኣብ ግብጺ ብዘጋጠመ ሓደጋ ባቡር ብውሕዱ 32 ከም ዝተቐትሉን ልዕሊ 100 ከም ዝቖሰሉን ሰብ መዚ ሓቢሮም። እቲ ሓደጋ ክልተ ባቡራት ንሓድሕደን ተጋጭየን ካብ ሃዲድ ብምውጽአን እዩ ኣጋጢሙ። ጠንቂ ናይቲ ሓደጋ ንምፍላጥ ምርመራ ይካየድ ምህላዉ ሰብ መዚ ገሊጾም። ፕሬዚደንት ፈረንሳ ኢማኑኤል ማክሮን ኣብ ሃገሩ ኣብቲ ኣብ ሩዋንዳ ዝተፈጸመ ጃምላዊ ህልቂት ንዝነበራ ምትእስሳር ከጽንዑ ሓላፍነት ተዋሂብዎም ካብ ዝጸንሑ ተመራመርቲ ታሪኽ ዝቐርበሉ ጸብጻብ ክቕበል እዩ። ሩዋንዳ ብምኽንያት እቲ ህልቂትን ፈረንሳ ክትከሳ ብምጽንሓ፣ እቲ ጸብጻብ ነቲ ኣብ መንጎ ክልቲኤን ሃገራት ዝጸንሐ ምትፍናን ከህድኦ ትጽቢት ተገይሩ ኣሎ። ኣብ ብሄራዊ ባንክ ደም ኢትዮጵያ ን20 ዓመታት ዝሰርሐት ሲስተር ኣሰጋሽ ጎሳ 80 ግዘ ደም ለጊሳ እያ። ሚኒስትር ጥዕና ኢትዮጵያ ዶክተር ሊያ ታደሰ ንሲስተር ኣሰጋሽ ነርስ ኣዶን ደም ብምልጋስ እውን ቀዳመይትን ብምባል እያ ትገልጻ። ንምዃኑ ሲስተር ኣሰጋሽ ንፈለማ እዋን ደም ዝለገሰትሉ ኩነታት ከመይ ትዝክሮ? አንድ ሰው ከገጠር የመጣ ነው። ሓደ ካብ ገጠር ዝመጸ ሰብኣይ እዩ። ብጣዕሚ ተጨኒቑ፣ በዓልቲ ቤተይን ኣዶ ደቀይን ክትመውት ኢላ፣ ንሳ ካብ እትመውት ኣነ ክመውት ካባይ ደም ውሰዱ ኢሉ። ሽዑ ኣነ ንሱ ከምኡ ኢሉ ክሪኦ ከለኹ ኣየኽኣለንን። ከምዚ ዝበለ ክትርኢ ከለኻ ከኣ የሕምም እዩ። ኣነ ደም ክልግስ እየ ኢለ። ከክንድኡ እውን ለጊሰ። ድሕሪኡ ካብ ዝተፈላለየ ከባቢ ቤት ጽሕፈታት፣ ትካላት ናብ ኩሉ ከይድና ደም ዝልግሱልና ወለንተኛታት ረኺብና። ካብኣቶም ናይ ሓደ ሰብ ወሲኽና ናይ ክልተ ወሲዱ። ካብ ሽዑ ግዜ እየ ጀሚረ። ኣምላኽ ሓጊዙኒ። በዓል ሙሉእ ጥዕና እየ። ክሳብ ሎሚ ደም ይልግስ ኣለኹ። እግዚአብሔር ረድቶኝ ጤነኛ ነኝ፣ እየለገስኩ ነው ያለሁት ማለት ነው። ሲስተር ኣሰጋሽ ነቲ ህይወት ሰበይቱ ከድሕን ላዕልን ታሕትን ዝብል ዝነበረ ሰብኣይ ንምሕጋዝ ካብ ዝጀመረቶ ቅዱስ ተግባር ንድሕሪት ኢላ ኣይትፈልጥን። ኣብቲ እዋን ደቂ ኣንስትዮ በብ6 ወርሒ ጥራሕ ደም ክልግሳ ይፍቀድ ከም ዝነበረ ብምዝካር፣ ንሳ ግን 6 ወርሒ ንምጽባይ ዓቕሊ ይስእን ነይረ ትብል። ለሴቶች በዛን ወቅት የሚፈቀደው እንደውም 6 ኣብቲ እዋን ደቂ ኣንስትዮ ኣብ 6 ወርሒ ክልግሳ እዩ ዝፍቀድ ነይሩ። ኮይኑ ግና ኣብ መንጎ ብዙሓት ሰባት ተጨናኒቖም ስለ ዝመጹ ክሪኦም ከለኹ ስቕ ኢለ ዝህበሉ እዋን እውን ነይሩ። ሕዚ እዩ ሰብኣይ ይኹን ሰበይቲ ኣብ 3 ወርሒ ክህብ ይኽእል እዩ ተባሂሉ ዝተመሓየሸ። ካልኣይ ኮምፒውተራይዝድ እውን ኮይኑ። ሕዚ ዋላ እንተደለኹ እውን 3 ወርሒ ከይመልኣኒ ክህብ ኣይክእልን። ሽዑ ግን ምንም ጸገም ኣይነበረን። 6 ወርሒ ይበሃል እምበር ኣብ 3 ወርሒ፣ ኣብ 2 ወርሒ እውን ዝሃብኩሉ ግዜ ነይሩ። በየ3 ወሩም በየ2 ወሩም የሚሰጥበት ወቅት ሁሉ ነበረ። ደም እንተዘይህብ ዝበልክሉ መዓልቲ ነይሩ ዶ ይኸውን ዝብል ሕቶ እውን ቀሪቡላ ነይሩ። ሲስተር ኣሰጋሽ። ባልሰጥ ያልኩበት ቀን ደም እንተዘይልግስ ዝበልኩሉ መዓልቲ ክህሉ ኣይክእልን። ከምቲ ዝበልኩካ ደም ምልጋስ ካብ ባዕልኻ ሓሊፉ ናይ ሓደ ሰብ ህይወት ምሕጋዝ ማለት እዩ። ካብ ፈጣሪ ቀጺሉ ሓደ ሰብ ብህይወት ክነብር ምሕጋዝ ማለት እዩ። ስለዚ ቅርታ የብለይን። ካብ ምቕባል ከኣ ምሃብ ይሓይሽ። ሓሚመ ደም ኣድልዩኒ ሆስፒታል ንዓይ ደም ካብ ዝህበኒ ኣነ ክኢለ ምሃበይ ንዓይ ዓብዪ ዕግበት እዩ። ንቐጻሊ እውን ፈጣሪ ፈቒዱ እንተሃልየ ደም ክልግስ እየ። ቢፈቅድ ብኖር ደም እለግሳለሁ። ኣብቲ ንቀይሕ ባሕርን ማእከላይ ባሕርን ዘራኽብ መትረብ ስዊዝ ኤቨር ጊቨን ዝተባህለት ሓንቲ ዓባይ ናይ ጽዕነት መርከብ ኣብ ሑጻ ብምሽካላ ኣብ ቀይሕ ባሕሪ ብዙሓት መራኽብ ተዓጊተን ከም ዘለዋ ተገሊጹ። እታ 400 ሜትር ቁመት ዘለዋን 2000 ቶን እትስከምን መርከብ ብሰሉስያ ኣብቲ ከባቢ ዝነበረ ህቦብላ ሑጻ ንምርኣይ ኣጸጋሚ ብምንባሩ ኣብቲ ሑጻ ተሸኺላ። ነታ ንቄናን ተሸኺላ ዘላ መርከብ ንምውጻእ ጎተትን ሑጻ ዝግሕጣ ጀላቡን ተዋፊረን ኣለዋ። ካሕሳይ ተወልደብርሃን ተወሳኺ ኣለዎ። ንቀይሕ ባሕርን ማእኸላይ ባሕርን ኣብ ዘራኽብ ኣብ ግብጺ ዝርከብ መትረብ ስዌዝ ተሸኺላ መገዲ ዓጊታ ዘላ ኮንቴነራት እትስከም ዓባይ መርከብ ኤቨር ጊቭን መዓልታዊ ብማእኸላይ ገምጋም ዋጋ 9.6 ቢልዮን ዶላር ንብረት ካብን ናብን ከይንቀሳቐስ ዓጊታቶ ከም ዘላ ጸብጻባት ሓቢሮም። ብመትረብ ስዌዝ ኣብ ነፍሲ ወከፍ ሰዓት ዋጋ 400 ሚልዮን ዶላር ናይ ንግዲ ኣቑሑት ከም ዝተሓላለፍ እዩ እቲ ኣቐዲሙ ዝተገበረ መጽናዕቲ ዝሕብር። መዓልታዊ ማእኸላይ ገምጋም ዋጋ 5.1 ቢልዮን ዶላር ካብ ሸነኽ ቀይሕ ባሕሪ ናብ ማእኸላይ ባሕሪ ከም ዝሰግርን ዋጋ 4.5 ቢልዮን ዶላር ከኣ ካብ ሸነኽ ማእኸላይ ባሕሪ ናብ ቀይሕ ባሕሪ ከም ዝሰግር ይግለጽ። እዛ 400 ሜትሮ ቁመትን 59 ሜትሮ ጎንን ዘለዋ ዓባይ መርከብ ብታይዋናዊ ኤቨርግሪን ማሪን እትውነን ኮይና ኣብ ሓደ ግዜ ክሳብ 20,000 ኮንቴነራት ክትስከም ትኽእል። እቲ ንማእኸላይ ባሕርን ቀይሕ ባሕርን ዘራኽብ 193 ኪሎ ሜትር ንውሓት ዘለዎ መትረብ ስዌዝ ካብ ዓለም እቲ ዝዓበየ ጻዕቂ ምንቅስቓስ ናይ መራኽብ ዝረኣየሉ ቦታ እዩ። ኣብ ዓለም ካብ ዝግበር ንግዳዊ ምንቅስቓሳት እቲ 12 ሚእታዊት በዚ መስመር እዩ ዝሓልፍ። ኤቨርግሪን ንመስመር መትረብ ስዌዝ ዓጽያቶ ብምህላዋ ልዕሊ 169 መራኽብ ብኽልቲኡ ወገን ኮይነን ንምኽፋት እቲ መስመር ይጽበያ ምህላወን ተገሊጹ ኣሎ። ካብዚአን እተን 24 ጭቃ ነዳዲ ዝጸዓና ምዃነን እውን ተገሊጹ። ንዝበዝሑ መራሕቲ መራኽብ ዝውክል ማሕበር BIMCO መትረብ ስዌዝ ብምዕጻው ኣብ ዓለማዊ ዕዳጋ ዋሕዲ ቀረብ ኣኸቲሉ ከም ዘሎ ገሊጹ። እታ መርከብ ቅድሚ ሳልስቲ እያ ኣብቲ መስመር ኣብ ሑጻ ተሸኺላ ንመስመር መትረብ ስዌዝ ምሉእ ንምሉእ ዓጽያቶ ዘላ። ክኢላታት ማሪታይም እቲ መስመር ብሰንኪ ኤቨርግሪን ተዓጽዩ ዝቕኒ እንተኾይኑ እተን ሓለኽቲ ነገራት ጽዒነን ዘለዋ መራኽብ እቲ ጽዕነተን ክበላሾ ከም ዝኽእል እዮም ዝሕብሩ። እታ መርከብ ካብ ዘላቶ ከይተንቀሳቐሰት ሰሙናት ትወስድ እንተኾይና ግን መራኽብ እቲ ቅድሚ ምኽፋት መትረብ ስዌዝ ዝገብርኦ ዝነበራ ንኣፍሪቃ ብደቡብ ተዃሊልካ ዝግበር ጉዕዞ ክኽተላ ክግደዳ እየን። እዚ ኸኣ ነቲ ድሮ ብኮቪድ-19 ተሓስዩ ዘሎ ቁጠባ ዓለም ናብ ዝኸፍአ ታኼላ ዝሸምም እዩ ይብሉ ክኢላታት ማሪታይም። ኣብ ልዕሊ ውሑዳት ማሕበረሰብ ዊገር ግህሰት ሰብኣዊ መሰላት ፈጺማ ብዝብል ብሃገራት ምዕራብ እገዳታት ዝግበረላ ዘሎ ቻይና ብግደኣ ንሓሙሽተ ኣባላት ባይቶ ዝርከብዎም ትሽዓተ ዜጋታት ብሪጣንያ እገዳታት ኣንቢራትሎም። ብሶኒ መንግስቲ ብሪጣንያ ንቻይና ኣብ ልዕሊ ሙስሊም ማሕበረሰብ ዊገር ግህሰታት ትፍጽም ኣላ ብዝብል ከሲሱ ስጉምትታት ድሕሪ ምውሳዱ እዩ ቻይና ነዚ እገዳታት ኣንቢራ ዘላ። ክቡራት ሰማዕትና፣ ንሎሚ ምሸት ዝበልናዮ ምድላዋት ቢቢሲ ትግርኛ እዚኦም ነይሮም። ኣብ መርበብ ሓበሬታና